ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ንዓኺ ተዘይንበርካኪ ኣነ ብርሃን ኣይኮንኩን። ብርሃነ፣ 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 ብርሃነ። ኣነ እኮ ብርሃነ እየ። ዝባን ሕጊ። ውሒድዎ ቃኑን ከመይ ኢለ? ብዘጓነፈካ ኣይትጃጁ። እሞ ንዓይ እንታይ ግበር ብለኒ? ጽባሕ ንግሆ ኣብ ህይወትክስ ሓደጋ ከስዕብ ኣይክእል። ሓደ ዛንታ ዘይብሉ ሰብ ብደረጃ ክንዳኻ ዘይኮነ ከመይ ገይሩ ምሳኻ ዋሰብ? ከም መርዘን ኣብ ርእስኻ። ኣይሓዝኩኻን ኣይጨበጥኩኻን ኣይትበለኒ። ምስ ዘይፈልጦ ሰብ ከመርዕወኪ ኢሉ ምእታውን ምውጻእን ዶ ከልአኒ? ብሩኽ። ኣታ ብሩኽ። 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 ሕጂ ኸኣ ይመጽእ። እዚ ርጉም ሰብኣይ ድዩ ኪዲ ረኣያ ኢሉ ሰዲዱኪ? ሰሚዕኻኒ? ኣነ ራህዋ እየ። በዓል ገዛ። እዚ ዓጽሚ ዝበሃል መሰንገለ ሒዝካ ምትራፍ ኣተሓሳስባ ትገደፍኩሞ ሓይሽ። ይህ ብሬነ ኣይጸበቅኩን። መዓልቲ ከተጸበይ ጥዑይ ዲኻ? ማዕረ ክንድኡ ነብስኻ ኣይተባሳጩ። ጉዳይካ ብቤት ፍርዲ ይውዳእ። እንታይ ከም ዝኾንካ ንገረኒ እሞ። ንስኻ ኣይትወከል። ፖሊስ ከይጽዋዕ ከለኹ በጃኻ ብኽብረትካ ውጸለይ። ክትፈልጥ ወድን ዝብእን ሓደ እዮም። ጽቡቕ ትጸልእ ኣሎ ድዩ? ንጽቡቕ ተዛሪበያስ ክትኣብየኒ? እዚ ጉዳይ ግን ካልእ እዩ። ዝነበረን ዘሎን ዝቕጽል እውን እዩ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።